እቲ ምስ ደገፍቲ ህግደፍ ኮንካ ለውጢ ምምጻእ ዝብል ተስፋ ስለ ዝሰኣንካሉ ዲኻ ሕጂ መሊስካ ኣብ ተሪር ነቐፌታ ተመሊስካ ዘለኻ? ደገፍቲ ህግደፍ እውን ሃገራውያን እዮም፣ ከማና እዮም። ምናልባሽ ኣረዳድኦም ዝተፈልየ እዩ። ናትና ኣረዳድኣ ወይ ናትኪ ኣረዳድኣ፣ ናተይን ናትክን ኣረዳድኣ እውን ቁሩብ ዝፈላለ ክኸውን ይኽእል እዩ። ኣነ ክዛረብ እንከለኹ ንኹሉ እዩ፣ ንኹሉ፣ ባይ ዘ ወይ፣ እቲ ኩሉ ዝጽሕፎ ዳርጋ ንኹሉ ከንብቦ ዝኽእል እዩ። ኣነ ፕረዚደንት ኢሳያስ ዝሓሸ፣ ማለት እሱ እዩ እቲ እንኮ ዝሓሸ መራሒና ኢለ ደቢለ ኣይፈልጥን እየ። ተቃወምቲ፣ እታ ዕላማ ናትና ኩሉ ግዜ ሶሉሽን እንተ ኮይና፣ ፍታሕ እንተ ኮይና፣ ኣይክንበኣስን ኢና። ዕላማ ናትና ግን ምስ መን እዩ? ምስዚ ድዩ? ምስቲ ሓደ ድዩ? ቃንኡ ሎሚ ከመይ እዩ? ቀጢኑ ዶ ሎሚ? ረጒዱ ዶ ሎሚ? ምስ ክስቶ ዶ መስል? ምስቲ መስል? ከምዚታት እንተ ኮይኑ ግን ብዓይኒ ወገናውነት ኢና ንሪኦ ዘለና ንፖለቲካ። እዚ ድምፂ ራድዮ ኤረና እዩ። ክቡራት ሰማዕቲ ሬድዮ ኤረና፣ ከመይ ትቕንዩ? እዚ ቀዲምኩም ክትሰምዖ ዝጸናሕኩም ድምጺ ናይ ኣቶ መሓሙድ ሳልሕ እዩ። ኣቶ መሓሙድ ሳልሕ፣ የቐንየለይ፣ ክብረት ይሃበለይ። ካልእ ሓሚምካ፣ ኮሮና ሓሚሙ ዶ ሰሚዐ? ጌጋ ክልኣለይ። ኮሮና ሒዛትኒ ነይራ፣ ግን ከምዛ ትፈልጥያ፣ እዛ ዓደት ናይ ሳሕል ሓጊዛትኒ እያ መስለኒ። ዝኾነ ደሓን እየ፣ ብዙሕ ኣየንገርገረትንን። እወ፣ ኣብቲ ሕማም ደቃልዕ ስራሕ ከም ትሰርሕ እፈልጥ እየ እሞ፣ ሙሉእ ምሕረት እምነየልካ መሓሙድ። ናይ ሎሚ መደብ ክፉት ዘተ ጋሻ ዝኾንካሉ ምኽንያት፣ ብበበይኑ መርገጺታት ኣብዚ ሬድዮ ኤረና ተራኺብና ነይርና። ሓደ እዋን ድላይ ክበልኒ ኣነ ተቃዋሚ እየ ኢልካኒ፣ ሓደ እዋን ከኣ ኣነ ኣብቲ ግሬ ኤርያ ኮይነ ነዚ ክልተ ጫፍ ዘሎ፣ ኣብቲ ጸሊምን ጻዕዳን ዘሎ፣ ኣብዚ ማእከል ኣምጺኤ ህዝባዊ ረብሓ ዘረጋግጽ ኣተሓሳስባታት ከስፍሕ እየ ኢልካ ነይርካ። ኣብ ሳልሳይ እዋን ከኣ እዚ ዘሎ መስርሕ ሰላም፣ ተበጊሱ ዘሎ መስርሕ ሰላም ውልዶ ስለ ዘሎ ንኸስኩሶ ንሓብሕቦ ንረብሓ ኤርትራ እዩ። ሕጂ መንግስቲ ኤርትራ ዝቕየረሉ ግዜ ኣይኮነን። ፕረዚደንት ኢሳያስ ኣብ ስልጣን ክህሉ ዝድግፍ መርገጺ ነይርካ። ካብ ብዙሕ ተቃውሞ መጺኡ ኣብ ርእይቶኻ ዝድግፉኻ እውን ነይሮም። ሕጂ ኸኣ ዝተፈልየ መርገጺ ዝመስል ትጽሕፍ ኣለኻ እሞ፣ ከምዚ ናትካ መርገጺ ወይ ከምዚ ናትካ መግለጺታት ዘለዎም፣ ከምዚ ናትካ ዘጋጥሞም ኤርትራውያን ኣዝዮም ብዙሓት እዮም፣ ግን ኣይገልጽዎን እዮም። ናትካ ፍሉይ ዝገብራ ኣብ ቃልዕ ወጺኻ ኣብ በበይኑ እዋን በበይኑ ርእይቶታት ወይ መርገጺታት ሒዝካ ምዝራብካ እዩ። መብዛሕትኡ ሰብ ከምዚ ናትካ ዓይነት ከጋጥሞ ከሎ ስቕ እዩ ዝመርጽ ወይ ይሕባእ፣ ርእይትኡ ኣይነግርን እዩ እሞ፣ እቲ ሓደ ብልጫኻ እዚ ምዃኑ ክነግረልካን ከመስግነካን እፈቱ እሞ፣ እንታይ እዩ እዚ ኣብ በበይኑ እዋን በበይኑ ርእይቶ፣ እንታይ እቲ ምኽንያት? ሕጂ ኸ እንታይ ኢኻ ትብለና ዘለኻ? የቐንየለይ ሓረጉ። ክልተ ሰለስተ ነጥብታት ከብርህ ጥራይ እየ ዝደሊ፣ ምኽንያቱ ክንዲ ብዛዕባ ነብሰይ ክዛረብ ኣነ ኣይደልን እየ። ማለት እቲ ርእይቶታት ናተይ ካልእ ኣብ ማሕበራዊ መራኸቢታትን ኣብ ዌብሳይታት እውን ኣብ ገሊኡ ይወጽእ እዩ። መልሰ ግብሪ ናቱ እውን ይመጸኒ እዩ። ስለዚ ክንዲ ኣነ ናተይ እቲ ፎከስ ናተይ ወይ እቲ ኣተኩሮ ናተይ ናይ ውልቃዊ ናተይ ንምክልኻል ነብሰይ ወይ ንነብሰይ ንምጉስጓስ ክንዲ ዝኸውን እቲ ኮር ወይ ሕመረት ቫልዩስ ናተይ ኣሎ፣ ንሱ ኣይቅየርን። እቲ ዝቕየር እንታይ እዩ? ነብዚ ኣነ ዝኣምነሉ ዝሓሸ መገዲ እንታይ እዩ እየ ዝብል ኩሉ ግዜ። ይሓስበሉ እየ ድማ፣ ግዘ የጥፍኣሉ እየ፣ የሻቕለኒ እዩ። እቲ ሻቕሎት ግን ክቆጻጸሮ ብዓቕመይ እንታይ እዩ እቲ ዝሓሸ መገዲ ኣብ ምባል እየ ዘተኩር እምበር ኣብዚ ጸግዒ ናይ መን ሒዘ ወይ ናይ መን ሒዘ ዓይነት ብዙሕ ንነብሰይ ሓሲበላ ኣይፈልጥን እየ። ብዙሕ እውን ኣየሻቕለንን እዩ። ሰባት ከምኡ ይብሉ እዮም። ክንዲ ኣብቲ መልእኽትታት ዘተኩሩ ምስ መን ኣሎ፣ እስከ እቲ ቃና ናቱስ ናይ መን ይመስል ወይ እቲ ቃላት ዝጥቀመሉ ሲ ነቲ ሓደ ወገን ንዘረባ ወይ ንኣዘራርባ ወይ ኣቀማምጣ ቃላት ናይቲ ሓደ ወገን ዶ መስል ወይ ናይቲ ሓደ ወገን ዓይነት እዩ ዝመስል እቲ ነገር ነው። ኣብ ከምኡታት ተዳኺርና ብዙሕ የጸግም እዩ። እቲ ኮር ቫልዩስ ናተይ ብሕጽር ዝበለ ኩሉ ግዜ፣ ኩሉ ግዜ ዋላ ቀደም ከማን ከም ነቓፋይ ይኹን ተቃዋማይ ይብልን ንኣብነት ቅድሚ 2 ዓመት ዝነበረኒ መርገጺታት ድሕሪ እውን ኣብዚ ናይ 2 ዓመት ዝነበረ ተመኩሮይ ብሕጂ እውን ዘበጋግሶ ዘለኹ ጥቓና ሓቂ ዝተፈላለየ ይመስል። በቲ ሓደ ወገን ቀደም ኣንጻር መንግስቲ ዝነበርኩ፣ ድሕሪኡ ነቲ መንግስቲ ዝድግፍ ዝነበርኩ፣ ድሕሪኡ ከዓ ሕጂ ከዓ ንዑ ዝነቅፍ ዘለኹ ከምኡ ዓይነት ከምስል ይኽእል እዩ። ኣቶ መሓመድ ሳልሕ፣ ኣብዚኣ ብንጹር ቀሪብካ ኣብ ሬድዮ ኤረና ኣነ ተቃዋሚ ኢልካኒ ሓደ እዋን ምስ ኣሕመድ ዝቐረብኩምሉ፣ ኣብ ካልኣይ እዋን ኣብቲ ግሬ ኤርያ ኮይነ ኣነ እቲ ዝበዝሐ ህዝቢ ኣብዚ ግሬ ኤርያ ስለ ዘሎ እዚ ኣተሓሳስባ እዚ ነዞም ክልተ ጫፋት ዘለዉ ከራኽቦም እየ ኢልካ። ኣብዚ ሳልሳይ እዋን ሓደ እዋን ከዓኒ መስርሕ ሰላም ክንድግፎ ኢና፣ ሕጂ መንግስቲ ንቕየረሉ ግዜ ኣይኮነ፣ ኤርትራ ሒዛቶ ዘላ መስመር ከኣ እቲ ዝሓሸ መስመር እዩ ኢልካ ክሳብ ኣብቲ ናይቶም ደገፍቲ ኣኼባታት ተሳቲፍካ እውን ብዛዕባኡ ዝሓሸ መገዲ ተታሒዙ ከም ዘሎ ጽሒፍካልና ኢኻ። እንታይ እየ ዝብለካ ዘለኹ፣ መሓሙድ ከም ሰብ ስለምንታይ ከምዚ መርገጺታት ወሲዱ ኣይኮነን። ናብቲ ሓሳባት ኢና ነተኩር ዘለና። እስኻ ከም ኣብነት እየ ዘቕርበካ ዘለኹ እምበር፣ እዚ ናትካ ጸገም ኣብ ብዙሓት እዩ ዘጋጥሞም። ኣብቲ ናይ ተቃወምቲ ኸዱ፣ ኣብቲ ናይ ደገፍቲ ኸዱ፣ ኣብ መንጎ ኾኑ ወይ ስቕ ይብሉ። ስለዚስ ኣብቲ ጉዳይ ንኤርትራ ግን ኣበርክቶ ክገብሩ ዝደልዩ ግን እንታይ ከም ገብሩ ከም ዝጠፍኦም ወይ ኔው ነጀው ምባል ቅጭ ዝመጾም ብዙሓት እዮም። ንዕኡ ከም ኣብነት ወሲድና ነቲ ኣጋጢሙ ዘሎ ዕግርግር ናይ ኣተሓሳስባታት ብዛዕባኡ እየ ክንዛረብ ዝደሊ። It's not personal፣ ብዛዕባኻ ኣይኮነን፣ ብዛዕባ መሓሙድ ኣይኮነን። ሕጂ እውን እተን ኮር ቫልዩስ ወይ እተን መተከላት ኩሉ ግዜ ዋላ ቀደም ከማን እቲ ናይ ተቃውሞ እንከለኹ ይኹን ዋላ ዳሕራይ ዝሓለፈ ዓመታት ሰብ ዝፈልጠኒ ሰባት ፖለቲካ ኤርትራ ማእኸሉ ውልቀ ሰባት ወይ ጉጅለታት ወይ ውድባት እቲ ዝኸውን ማእኸል ናቱ ህዝቢ ክኸውን ኣለዎ ኣብ ዝብል እዩ ማለት እዩ። ብሕፅር ዝበለ ንሕና ዝተጋደልናሉ ዕላማታት ኣሎ። ዝተጋደልናሉ ዕላማታት ድማ እቲ ዝሓለፈ ዓመት፣ I mean፣ ኣብዚ ዝሓለፈ ሰነ 24 ዝወፀ ፅሑፍ ነዊሕ ነይሩ ናተይ፣ መልእኽቲ 20 ሰነ ዝብል ኣብኡ ኣብሪሀዮ ኣለኹ፣ ዘርዚረዮ ኣለኹ ዕላማታት ቃልስና እንታይ ከም ዝነበረ። ኣነ ነዚ ንምውቃዕ እዩ ኩሉ ግዜ ፅሑፋት ናተይ ይኹን ዋላ ዕላማታት ናተይ ይኹን። ብሕፅር ዝበለ ህዝቢ ኤርትራ ዳዩ ዋና ህዝባዊ ዲሞክራሲያዊ ቅዋማዊ መንግስቲ ክንተክል ኣለና። ነዊሕ ጌርና፣ 30 ዓመት ጌርና ኣብ ናይ ኤመርጀንሲ ዝመስል ዓይነት ምሕደራ ካብ ንነብር ይኣክል ዝብል እዩ። ቅድሚ 2 ዓመት፣ ኖ፣ ኖ፣ ቅድሚ ዓመት ተራኺብና ነርና ምሳኺ፣ ብልክዕ ትብሎ ኣለኺ። እንታይ ኢለ ነይረ ሽዑ? ኤርትራ ኣብ ኣዝዩ ተኣፋፊ እዋን ትኣቱ ኣላ። ስምምዕ ናይ ሰላም ይግበር ኣሎ። እቲ ስምምዕ ናይ ሰላም ዝግበረሉ ዘሎ ድማ ናተይ እንታይ ትጽቢታት ከም ዝነበረኒ ገሊጸ ነይረ። ኣብቲ ግዜ ዋላ ዝተፈላለዩ ጽሑፋት እውን ክገልጾ ጸኒሐ። እቲ ትጽቢታት ናተይ ዝነበረ እቲ ሰላም ንገዛእ ርእሱ ምግባሩን እቲ ናይ ኲናት ተኽእሎ ናብ ታሕቲ ምውራዱ፣ ዋላ 100 ካብ 100 ክንውግዶ ኣይንኽእልን ኢና ኲናት፣ ግን ተኽእሎ ወሪዱ ኣሎ። ድሕሩ እቲ ናይ ምርግጋእ ናይቲ ሰላምን ቁጠባዊ ምብርባር ናይቲ ሃገር፣ ካሊእ እቲ ማሕበራዊ ሽግራት ምስቲ ናይ 20 ዓመት ናይ ኣይ ኲናት ኣይ ሰላም ዝነበረ፣ ካብ ናይ ኣገልግሎት ጀሚርካ መዓት ተጸብጺቡ ዘሎ መንእሰይ፣ መዓት ተበታቲኑ ዘሎ ስድራታት፣ መዓት ሰንኪሉ ዘሎ እዚታት ኣብ ምሕዋይ፣ ከም ሳልሳይ ደረጃ ዝሓሰብክዎ ድማ ናይ እሱራት ጉዳይ ብፍጹም ክርስሳዕ ዘይክእል ኩሉ ግዜ እናተዘራረበ ዝመጽእ ዘሎ ሽግር ስለ ዝኾነ ንሱ ክፍታሕ፣ ብራብዓይ ደረጃ እቲ ተወንዚፉ ዝነበረ ፖለቲካዊ መስርሕ ክጅምር፣ ሓምሻይ ደረጃ ናይ ኤርትራ ዓቕምታት ክነተኣኻኽብ፣ እዚ ድማ ሰብ ሞያ፣ ሰብ ፍልጠት፣ ሰብ ሃብቲ ኣብ ሃገሮም መጺኦም ፖለቲካዊ ኣረኣእያኦም ብዘየገድስ ክንሕውስ። ስለዚ ኩሉ እዚ እንታይ እዩ ዘርኢ? እቲ መስርሕ እዚ ዝሓሸ፣ እዚ ትጽቢታት እዚ ዝነበሮ እዩ እቲ ናተይ እንታይ ሽሙ። ዝኾነ ይኹን ሰብ ድማ ካብ ሰላም ነይሩ ናብ ኲናት ንሰጋገር ኣለና ኣብ ዝብለሉ ግዜ ሪዝነብል እዩ ከምዚ ዓይነት ትጽቢታት ክህልወካ። ሎሚ ድሕሪ 2 ዓመት ኣነ ክግምግም ኣለኒ። እቲ ሓንቲ ናተይ ጽብቕቲ ክብለኪ፣ ኣነ ብዛዕባ ፖለቲካዊ መርገጺታት ኣይግደስን እየ። ኣነ ደድሕሪ ፍትሓት እየ ዘሎ፣ ፍትሓት እየ ዝደሊ ዘሎ። እንታይ እዩ እቲ ዝሓሸ? እዚ ስቕ ኢሉ ተተፋኒኑ ዘሎ ኤርትራዊ፣ ገሊኡ ምስ ተቃወሞ ዶ፣ ገሊኡ ምስ ደጋፊ፣ ዋላ ኣብ ህግደፍ ኣብ ዝገበርኩሉ ግዜ ኣነ ስቲል ተቃዋማይ እየ ኢለዮ። ኣቶ መሓመድ፣ ኣብቲ ኣኼባ ናይ ህግደፍ ኬድካስ ተቃዋሚ እየ ኢልካዮም? ናይ ህግደፍ ቪዥን ሓቲተ ነይረ። የስ፣ ስቲል ኣነ ተቃዋማይ ኮይነ ክነብር እየ ኢለዮ። ኣነ ኩሉ ግዜ ተቃዋማይ እየ። ዝኾነ ይኹን መንግስቲ ይምጻእ፣ ኩሉ ግዜ ተቃዋማይ እየ፣ ነቓፋይ እየ። እሞ እንታይ ደኣ ኢሎምኻ? ዝተፈላለየ ታሽሙ ነይሮም፣ ገሊኦም ጽቡቕ ከም ዘይተቐበልዋ ነይሮም። ግን ኣብኡ ከዓ እንታይ ኢለዮም? እንተ ደኣ ትድግፉ ኮይንኩም ክትነቕፉ ኣለኩም ኢለዮም። ደጋፋይ ማለት ነቓፋይ እዩ። ኣነ ነዚ መስርሕ እየ ዝድግፍ ዘለኹ፣ መስርሕ እየ ዝድግፍ ዘለኹ። እቲ መስርሕ እዚን እዚ ትጽቢታት ዝዘርዘርክዎ ትጽቢታት እዩ ዘለዎ። ኣነ ብቲ ናተይ ትጽቢት ማለት እዩ። እዚ ትጽቢታት እዚ ስለ ዘለኒ ነቲ መስርሕ እየ ዝድግፍ ዘለኹ እምበር ንዝተወሰነ ኣይዲዮሎጂ ዘለዎ ፖለቲካዊ ሰልፊ ኣይኮንኩን ዝድግፍ ዘለኹ። ኣነ ብቐደመይ እዚኣ ነጺረ እየ። ዋላ ኣባል ህግድፍ እውን ኣብ ዝተፈላለየ ግዜ ኣባላት ህግድፍ ዘይትኸውን ገለገለ ዝበሃል ነይሩ፣ ኩሉ ግዜ የብርሀሎም ነይረ። ኣነ ብናተይ ድሌት ብ1995 ካብ ህግድፍ ኣግሊለ እየ ርእሰይ። ከም ተራ፣ ከም ፕራይቬት ሲቲዝን፣ ከም ተራ ሰብ ከይሓሳበይ ዘይትቕበሉ። ዝፈላልየና እኮ የለን፣ ኩላትና እኮ ዜጋታት ኢና ኣብ ምባል እየ ጸኒሐ ክሳብ ሕጂ። ባይ ዘ ወይ፣ ሕጂ ዘምጽኦ ዘለኹ እውን ንጀማምር ዝብል እዩ። እቲ መጀመርያ ከም እቲ መካትዒ ኮይኑን መልሲ ግብርታት ናቱ ዝመጸ እቲ መልእኽቲ 20 ሰነ ዝብል ኣሎ። መሓሙድ ሳልሕ ኢልኩም ጉግል ግበርዋ ወይ ኣብቲ ናተይ መስከረም እውን ኣውፂዋ ነይሩ። እቲ ናተይ ፌስቡክ እውን ኣሎ። ንውሕ ዝበለ ፅሑፍ እዩ፣ ግን እቲ ምኽንያታት ናተይ ብምሉእ ኣብኡ ተዘርዚሩ። እቲ ሕጂ ኣነ እንደገና ሞር ኣብ ነቓፋይ፣ ኩሉ ግዜ ወዲ ሰብ ነቐፌታን ተቃውሞን ዝፀቕጠሉ ግዜ ኣሎ። ቁሩብ እስከ እንቀሳቐሰሉ ባይታ ንግደፈሉ፣ እቲ መንግስቲ እስከ ዕድል ንሃቦ ዝብለሉ ግዜ ኣሎ። እዚ ውልቃዊ ውሳነ እዩ ማለት እዩ። እቲ ውልቃዊ ውሳኔ ምስ ፖለቲካዊ ርእይቶ ወይ መርገጺታት ስለ ድሳነ ኢና ንዛረበሉ ዘለና እሞ፣ መሓሙድ፣ ከምቲ ዓንተይ ዝበልኮ፣ ኣብቲ ርእይቶኻን ኣብቲ መርገጺታትካን ኣብቲ ሓሳባትን እዩ እቲ ኣተኩሮና። እቲ ምስ ደገፍቲ ህግደፍ ኮንካ ለውጢ ምምጻእ ዝብል ተስፋ ስለ ዝሰኣንካሉ ዲኻ ሕጂ መሊስካ ኣብ ተሪር ነቐፌታ ተመሊስካ ዘለኻ? ደገፍቲ ህግደፍ እውን ሃገራውያን እዮም፣ ከማና እዮም። ምናልባሽ ኣረዳድኦም ዝተፈልየ እዩ። ናትና ኣረዳድኣ ወይ ናትኪ ኣረዳድኣ፣ ናተይን ናትክን ኣረዳድኣ እውን ቁሩብ ዝፈላለ ክኸውን ይኽእል እዩ። ኣነ ክዛረብ እንከለኹ ንኩሉ እዩ፣ ንኩሉ፣ ባይ ዘ ወይ፣ እቲ ኩሉ ዝፅሕፎ ዳርጋ ንኩሉ ከንብቦ ዝኽእል እዩ። ኣነ ፕረዚደንት ኢሳያስ ዝሓሸ፣ ማለት እሱ እዩ እቲ እንኮ ዝሓሸ መራሒና ኢለ ደቢለ ኣይፈልጥን እየ። ህግደፍ፣ ናይ ህግደፍ እውን ዳሕራይ ምናልባሽ ኣብ መንግስትን ህግደፍን ስፐሲፊክሊ ክትሓትኒ ትደሊኻ ኣብኡ ክምልሰልኪ ክእል እየ። ንሱ እቲ እንኮ ንዘለኣለም ክገዝኣና ኣለዎ ኢለ ዝድብል ሰብ ኣይኮንኩን። ከም መሳርሒ ናይዚ ተኣፋፊ ዘሎ እዋን ከሰጋግሩና ዝኽእሉ እቶም እንኮ ነዚ ስራሕ እዚ ሒዞም ዝጸንሑ እሞ ነዚ ናይ መሰጋገሪ ግዜ ከም መሳርሒ፣ ከም ሜካኒዝም ክንጥቀመሎም እንኽእል እዮም፣ ንሓግዞም እዩ ዝብል መርገጺ እዩ ነይሩኒ ማለት እዩ። ተዘይኮይኑ ሕራይ፣ ነጺራ ኣላ፣ ፐርፎርማንስ ወይ ከዓ ነጺራ ኣላ፣ ነጺራ ኣላ፣ ነጺራ ኣላ። ኣቶ መሓሙድ ሳልሕ፣ ሕጂ እዛ መርገጺኻ እዚኣ ተቐይራ ድያ ኣይተቐየረትን? እቲ መስርሕ፣ እቲ ሰላም ምፍራሙ ጽቡቕ እዩ። እቲ ሰላም ግን ከምቲ ዝተጸበናዮ ከይዱ ዶ ኣይከደን? ስለምንታይ? ስለዚ ናይ ኢትዮጵያ ኩነታት ጥራይ ድዩ ዋላ ናይ ውሽጥና ክንገብሮ ዝግባኣና ስለ ዘይገበርና? ኣነ ብክልቲኡ እዩ ዝብል ገምጋም ኣለኒ። እቲ ናይ ኢትዮጵያ ኣብቲ ጽሑፈይ እውን ኣነጺረዮ ኣለኹ፣ ኣብቲ ናይ መልእኽቲ 20 ግንቦት ዝብል። እቲ ናይ ኢትዮጵያ ኩነታት ጽልዋ ደኣ ክህልዋና ይኽእል እምበር፣ ሙሉእ ብሙሉእ ክንቆጻጸሮ ኣይንኽእልን ኢና። ኣብ ውሽጥና ዘሎ ኩነታት ግን ክንቆጻጸሮ ንኽእል ኢና። እቲ ነቐፌታይ ድማ ብዛዕባ እዚ እዩ። 2 ዓመት ጌርና ኣለና፣ እስከ ዓመትን ፈረቓን እውን ንበሎ። ደሓን እቲ ዳሕረዋይ ወገን ናቱ እዚ ናይ ኮሮና ለበዳ መጺኡ ምንቅስቃስ ናይ ሰባት እውን የለን። ስለዚ ክትእከበሉን ካሊእ ፖለቲካዊ፣ ዓበይቲ ፖለቲካዊ ስራሓትን ክትገብረሉ ትኽእል ኣይኮነን። ውሽጢ እዚ 2 ዓመት ግን ኤርትራ እንታይ እያ ረቢሓ? ውሽጣዊ፣ ኣብ ዘቤታዊ ጉዳያት ናታ እንታይ ለውጥታት ኣምጺኣ እንተ ኢልክኒ፣ ዋላ ሓንቲ ክረክብ ኣይከኣልኩ። ካብዞም ኩሎም ዝዘርዘርክዎም ማለት እዩ። እቲ ሰላም ጌና ከምዚ ንሪኦ ዘለና እዩ። ቀደም ኣይ ሰላም ኣይ ኲናት እዩ ነይሩ። ሕጂ እውን ናይ ሰላም ከበሮ ክውቃዕ ኢና ንሰምዕ ዘለና። እቲ ናይ ቁጠባዊ ሕውየትን ምንቅስቃስን ንብሎ ዝነበርና ብዙሕ ዝተገብረ የለን። ኣብቲ ተወንዚፉ ዝነበረ ፖለቲካዊ ዕማማትና እንታይ ማለት እዩ እዚ? እቲ ናይ ዲሞክራታይዜሽን ፕሮሰስ፣ እቲ ናይ ኤርትራ ናብ ህዝባዊ ዲሞክራሲያዊ መንግስቲ ናይ ምምራሕ መስርሕ ብኲናት ኣቋሪጹ ዝነበረ ክጅመር ኣለዎ ዝብል ዝነበረ ዋላ ሓንቲ። ህግደፍ ንገዛእ ርእሱ ጉባኤ ክገብር ኣለዎ ዝብል ፖይንት ነይሩና፣ ትጽቢት ነይሩና። ጉባኤ ገይሩ፣ ራእዩ እንደገና፣ ቻርተሩ እንደገና ወይ ኣሐዲስዎ ድዩ ወይ ሓድሽ ቻርተር ሒዙ ድዩ ንህዝቢ ኤርትራ? እዚ ሒዛልካ ኣለኹ። እዚ ዝመጽእ ዘሎ 2 ዓመት ድዩ፣ 3 ዓመት ድዩ፣ 5 ዓመት ድዩ፣ ክሳብ ዝመጽእ ዘሎ ጉባኤ ናተይ ዝገብር፣ እዝን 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 ክገብረልካ ኢሉ ህግድፍ የነጽር። የነጽር ጥራይ ዘይኮነሲ፣ ህግድፍ መሳርዑ ይምላእ። ብመሰረቱ ህግድፍ ኣሎ ድዩ ንገዛእ ርእሱ ከም ኮስሽን፣ ከም ሕቶ ማለት እዩ። ስለዚ ብምሉኡ እቲ ኣነ ዝጽበዮ ዝነበርኩ፣ እቲ መንግስቲ ይኹን እቲ ግንባር መሳርዑ ክመልእ፣ ነቲ ናይ መሰጋገሪ መድረኽ ንብሎ ዘለና ነዚ ዕማማት እዚ ክዓምም ዘብቅዕ ቁመና ክህልዎ ትጽቢት ነይሩኒ፣ ኣይተገብረን። ኣብቲ ናይ እሱራት ምፍታሕ ኣይተገብረን። ኣብቲ ናይ ዓቕምታት ናይ ሃገር ርእይቶ፣ ፖለቲካዊ ርእይቶታት ብዘየገድስ፣ ምሁር ብትምህርቱ፣ በዓል ሞያ ብሞያነቱ፣ ሰብ ሃብቲ ብሃብቶም፣ 20 ዓመት ኣብ ኲናት ኢና ነይርና፣ ዕድል ኣይረኸብናን። ብዝከኣለና መጠን ንሕና ዝግበር ጌርና ኢና ኣብዚ በጺሕና ኣለና። ሕጂ እንታይ ንግበር? ንዑ እተዉ። እዚ እየ ዝጽበ ነይረ ኣነ። ዝጽሕፎ ከኣ ነይረ፣ ኣብ ጽሑፍ ኩሉ ኣሎ። ሕጂ ካብዚ ኩሉ እንተ ደኣ ኣብ 2 ዓመት ከይደ ዝተፈጸመ ኣይረኣኹን። ስለዚ ከዘኻኽር ኣለኒ። ከዘኻኽር ጥራይ ዘይኮነሲ ግቡእ እዩ። እዚ መሰል ጥራይ ዘይኮነሲ እዚ ሃገራዊ ግቡኣይ እዩ። ነዚ ገዲፈ ስቕ ኢለ ዝኸይድ እንተ ደኣ ኣለኹ ካብቲ ናይ ማሕሙድ መተከላት እኸይድ ኣለኹ ማለት እዩ። ብሕጽር ዝበለ ኣብ መወዳእታ ኩሉ እንታይ እዩ? ህዝቢ ኤርትራ ንቡር ዝኾነ ንሱ ዝውንኖ ፖለቲካዊ መስርሕ ኣብዚ ሃገር እዚ ክጅምር ኣለዎ። 30 ዓመት ዝኸውን ብሰውራ ተመሪሑ፣ ን30 ዓመት ዝኣክል ድማ ብድሕሪ ሰውራ ዝተኸሎ በብግዜኡ ክበርስ ዝጸንሐ መንግስቲ። ባይ ዘ ወይ ኣብኣ ከለኹ ኣጠቓለልኪ ኣብቲ ናይ ህግድፍን ኣብቲ ናይ ግንባርን መንግስትን እናበለ ሰብ ዝዛረብ እዩ። እቲ መንግስቲ ኣብ ውሽጢ እዚ 20 ዓመታት ተዳሪእናዮ እናበረሰ እዩ ከይዱ። ከም ትካል፣ ከም ህዝባዊ ትካል፣ ከም ሃገራዊ ትካል ካብቲ ስምምዕ ሰላም ዝተባሃለሉ ግዜ ድሮ በሪሱን ቆንቂኑን ብጣዕሚ ደኺሙ ዝነበረ መንግስታዊ ትካላት ድሕሪ እቲ ናይ ሰላም ስምምዕ ክሕይል እናተጸበኹ እንከለኹ መሊሱ እቲ ውሳኔታትን እቲ ቁጽጽርን ናብ ሓደ ሰብ ናብቲ ፕረዚደንት እናተሰብሰበ መጺኡ። ስለዚ ኣነ ንመስርሕ እድግፍ እምበር ንውልቀ ሰብ ወይ ንታሽማ ኣይኮንኩን ጽበዮ ዝነበርኩ። እዝን እዝን እዩ። ድሕሪ 2 ዓመት ከዓ ክግምግም ርእይቶታተይ ከዓ ክህብ ዋላ ሓደ ንዓይ ዝስምዓኒ የለን። ሰብ ከም ድላዩ ክብል ይኽእል እዩ፣ ከምዚ ድዩ ከምዚ ኣይኮነን ገለ ክብል ይኽእል። ግን ኣነ እቲ ዝረኣየኒ ክውንነት እዩ ክግምግሞ። ትርጉም ኣለዎ ድዩ ትርጉም የብሉን። ምክንያቱ ኣብ መወዳእታ ኣነ ንፖለቲካዊ ረብሓ ወይ ንስልጣን ወይ ንገለ ዝኸይድ ሰብ ኣይኮንኩን። ኣነ ሰልፊ ኣይመርሕን እየ፣ ውድብ ኣይመርሕን እየ፣ ኣይግድሸንን እዩ። ጽባሕ እውን ኣብ ዝኾነ ይኹን ፖለቲካዊ መስርሕ ክሳተፍ መደብ የብለይን። እዛ ሃገር እዚኣ ግን ናይ ሓቂ በስ እቲ ፋውንዴሽን ዝበሃል ወይ እቲ መሰረታት ዝበሃል ነዚ መጻኢ ወለዶ ክንገብር ኣለና። እዚ ወለዶ እዚ ባዕልና ሜስ ዝገበርና፣ ባዕልና ዘበላሸናዮ ነገራት ባዕልና ከነዕርዮ ኣለና። ነዚ መጽእ ዘሎ ወለዶ ተኣኻኺቡ ክጸንሕ የብሉ፣ ክጅመር ከዓ ኣለዎ እየ ዝብል ዘሎ። ስለዚ እቲ ሕቶ ናትኪ እንተ ደኣ ተኣምን ዲኻ ሕጂ እውን ኢሳያስ ድዩ ዋላ ህግድፍ ድዩ ነዚ መስርሕ እዚ ከሰላስል ገለ ትብል፣ ከምቲ ናይ ቀደማይ ኣይኮንኩን። To be honest with you, I wish ካብኦም ከዓ ካልኦት ዝተዳለዉ ኦልሬዲ ስልጣን ክሕዙ ድልዋት ኣለውና እንተንብል ከዓ ዝበለፀ ምኾነ ነይሩ። ስለዚ ኩሉ ግዜ ኣነ በቲ ዘለኒ መሳርሒ ክሳብ ሕጂ እውን መንግስቲ እንተዝዕረ ክዕረ የተሓሳስብ እየ ዘለኹ። ዝኾነ ይኹን ከዓ ካልእ ተቃዋማይ ውድብ ይኹን ተቃዋማይ ሰብ ይኹን ኤርትራ ክመሓየሽ ኣለዋ፣ ኤርትራ እዚ ኣካይዳ እዚ ቁኑዕ ኣይኮነን ክመሓየሽ ኣለዎ ዝብል ሰብ ድማ መሓዛይ እዩ። ፒሪየድ። ህግድፍ ብዙሓት ኣለዉ ምሳይ ዝሰማምዑ። ዝበዝሕ ህዝቢ ኤርትራ እውን ኣብዚ ኣረኣእያታት እዚ ብዙሕ ፀገም ዘሎ ኣይመስለንን። ሕቡራት ኢና ኣብ ከምዚታት። So ብዙሕ ዝፈላልያና የለን። እንተ ደገፍቲ ንኹን እንተ ተቃወምቲ፣ እታ ዕላማ ናትና ኩሉ ግዜ ሶሉሽን እንተ ኮይና፣ ፍታሕ እንተ ኮይና ኣይክንበኣስን ኢና። ዕላማ ናትና ግን ምስ መን እዩ? ምስዚ ድዩ ምስቲ ሓደ ድዩ? ቃንኡ ሎሚ ከመይ እዩ? ቀጢኑ ዶ ሎሚ፣ ረጒዱ ዶ ሎሚ፣ ምስ ክስቶ ዶ መስል፣ ምስ ትመስል ከምዚታት እንተ ኮይኑ ግን ብዓይኒ ወጋናውነት ኢና ንሪኦ ዘለና ንፖለቲካ። ፖለቲካ ኩሉ ግዜ ኮምፕሮማይዝ ናይ ምግባር እዩ። ኩሉ ግዜ ዝተፈላለዩ ኣረኣእያታት ስለ ዘለዉ እዩ ፖለቲካ መፂኡ። ብቐደሙ ብመሰረቱ ኣብ ሕብረተሰብ ፖለቲካ ክመፅእ እንከሎ ዝተፈላለየ ኮምፒቲንግ ኢንተረስት፣ ዝተፈላለየ ኢንተረስት ዘለዎም፣ ዝወዳደሩ ኢንተረስት ዘለዎም ኣባላት ናይ ሕብረተሰብ ብሓባር ክነብሩ እንተ ደኣ ኮይኖም፣ ነዚ ኩሉ ዝተፈላለየ ዝወዳደር ረብሓታት ዘሎ ንዑ ዘመቓርሕ ፖለቲካ፣ ዝተፈላለየ ዝወዳደር ረብሓታት ድሌታትን ከዓ ኮፍ ኢልካ ኣብ ጣውላ ብዘተን ብምጉትን እዩ ክፍታሕ ዘሎ። ስለዚ ከባእሰካ የብሉን። ንስኺ ዝተፈላለየ ርእይቶ ስለ ዘለኪ ጸላኢተይ ክትኮኒ የብልክን። ኣነ ዝተፈላለየ ርእይቶ ስለ ዘለኒ ጸላኢ ክኸውን የብለይን። ሽክረን። እዚ ድምፂ ራድዮ ኤረና እዩ። የቐንየለይ ኣቶ ማሕሙድ። እስኻ ጸሓፋይ ስለ ዝኾንካ ነቲ ዘጋጠመካ ምስቶም ተቃወምቲ ድዮም ምስቶም ደገፍቲ ድዮም ዋላ ኣብቲ ማሕበራዊ መራኸቢታት ጸሓፋይ ስለ ዝኾንካ ነቲ ርእይቶታትካ ኣብ ዝተፈላለየ እዋን ከተቕርብን እቲ ዝሓይሽ ዝብሎ ፍታሕ ክትጽሕፍን ክኢልካ። እቲ ዝበዝሐ ሰብ ልክዕ ከምዚ ንስኻ ዘጋጥመካ ኣብቲ ናይቶም ተቃወምቲ ዝበሃሉ ይኸይድ፣ ዕግበት ኣይረክብን፣ ኣብቶም ናይ ደገፍቲ ይኸይድ፣ ዝገደደ ኣይሰማማዕን፣ ስቕ ይብል። እቲ መወዳእታ እቲ ኣተሓሳስባታት፣ እቲ ብዛዕባ ኤርትራ ዘሎ ራእይ ናይ ኩሉ ሰብ ዳርጋ ሓደ እዩ። ናይቲ ዝበዝሕ ህዝቢ ኢና ንዛረብ ዘለና። እቲ ጸገም እዚ ሰብ እዚ ከይተወደበ፣ እዚ ፋሕ ኢሉ ዘሎ ግን ኣብ ጉዳይ ኤርትራ ናይ ሓባር ራእይ ዘለዎ ክውደብ ስለ ዘይከኣለ እዩ ኣብ ኤርትራ ለውጢ ዘይመጸ። ስለዚስ እንታይ ክግበር ኣለዎ ኢኻ ትብል? እስኻ ሕጂ ኩሉ ፈቲንካ፣ ግን መወዳእታ ኣብቲ ማሕበራዊ መራኸቢታት ከም ጸሓፋይ መጠን ነቲ ዕድል ተጠቒምካ እቲ ዝስምዓካ ትገብር ኣለኻ። እቲ ካልእ ክጽሕፍ ዘይክእል ግን ስቕ እዩ መሪጹ ኣብ ገገዝኡ። እንታይ ክገብር ዘለዎ እሞ ኣብ ኤርትራ ፍታሕ ንክመጽእ? ክልተ ነገራት ከብርሀልኪ። ቀዳማይ ነገር ኣነ ኩሉ ኣይፈተውኩን። እንታይ ማለተይ እየ? ቀደም መንግስቲ ክነቅፍን ክቃወምን እንከለኹ ስፐሲፊክ ብፍሉይነት ብፖሊሲ ደረጃ እናልዓልኩ እየ ዝፅሕፍ ዝነበርኩ። ሕጂ እውን ልክዕ ብፍሉይነት ብፖሊሲ ደረጃ እናልዓልኩ እየ ዝፅሕፍን ዝነቅፍን ዘለኹ። ኣብቲ ተቃዋማይ እንከለኹ ኣነ ኣባል ናይ ፖለቲካዊ ውድብ ኣይነበርኩን። ኣይፈተንኩዎን። ፈቲንካዮ ክትብልና ኣይትኽእልን ኢኻ። ኣነ ተወዲበ ሲ ኣቶ መሓሙድ፣ ኣብቲ ብሽም ተቃወምቲ ዝግበር ዝነበረ ኣኼባታት ትሳተፍ ነርካ? እወ፣ ኩላትና እንዲና ንሳተፍ። ኣነ እኮ ህግድፍ ክሳተፍ እንከሎ እኮ ንስኺ ክትሳተፊ ኣለኪ። እንታይ ዘኸልክል ኣለኪ? ሕጂ ኣብቲ ውሁብ ዘሎ ኩነታት ኢና ንዛረብ ዘለና። ሕጂ እውን እንተ ደኣ ኣኼባ ኣለዎም ኮይኖም ደስ እንተ ደኣ ዝብለኒ ኮይኑ ኣብቲ ውሁብ ኩነታት እንዲና ንዛረብ ዘለና መሓሙድ። ተቃውሞ ሲ እብለኪ። መጀመርያ እቲ ናይ ህግደፍ ንዝቃወሞም ሰብ ከመይ ገይሮም ካብ ኣኼባ ምልሰልክ እንድየ ዘለኹ። ኖ፣ ካብ ኣኼባ ከም ደውፅእዎስ ትፈልጥ ኢኻ። ንተቃዋሚ ናይ ህግደፍ ጌጋ እዩ፣ ጌጋ እዩ። ኖ፣ ኖ፣ ጌጋ እዩ፣ ግን ከምኡ እዩ ዝግበር። ኣብ ኣኼባ ናይ ህግደፍ ክሳተፍ ፈቓደኛታት ኣይኮኑን። ኣብ ኣኼባኦም ንዕኦም ዝቃወም ሰብ። ኣብታ ኣይነበርኩን ትብል ዘላ፣ ኣነ ከምዚ ዘለኒ ሓበሬታ ከም ኣረጋጊጸ ዝፈልጦ፣ ቅድም ምስቶም ተቃወምቲ ዝበሃሉ ኣብቲ ኣኼባኦም ትሳተፍ ነበርካ፣ ርእይቶኻ ተቕርብ ኔርካ፣ ድሕሪኡ ካብኦም ገዲፍካዮ፣ ድሕሪኡ እውን ተራኺብና ኔርና፣ ኣብቲ ግሬ ኤርያ እየ ዘለኹ ኢልካኒ፣ ድሕሪኡ ካብቲ ናይ ህግደፍ ኣኼባ ትሳተፍ ጀሚርካ፣ ኣብኡ ኮይንካ እውን ጽሑፍ ነዚ መስርሕ ንደግፎ፣ እዚ ርእይቶይ፣ እዚ መርገጺየይ ኢልካ ብቓልዕ ተዛሪብካ፣ ተዘራሪብና ኔርና። ስለዚ ኣነ እንታይ እየ ዝብል ዘለኹ፣ እስኻ ከምዚ ጌርካ ንኹሉ ፈቲንካዮ፣ ግን ዝሓሸ መገዲ እውን ስለ ዘለካ፣ ጸሓፋይ ስለ ዝኾንካ፣ ጽሒፍካ እቲ መርገጺኻ ንህዝቢ ትነግር ኣለኻ። ልክዕ ከምዛ እስኻ ዘጋጠመትካ ኣጋጢምዎም፣ እዚ ኣብ ኩሉ ተስፋ የለን ኢሎም ኣብ ገዝኦም ኮፍ ዝበሉ ኣለዉ። ስለዚ እንታይ እዮም ክገብሩ ዘለዎም እየ ዝብለካ ኣለኹ። ክንፈላልዮ ኣለና። ሓደ ፖለቲካዊ ፕሮግራም ዘለዎን ፖለቲካዊ ዕላማታት ዘለዎን ንስልጣን ንኽሕዝ ዝተወደበ ሓይልን ንበይኑ እዩ። ብኮሚኒታትን ብከተማታትን ንኣብነት ዝግበር እዚ ደለይቲ ፍትሒ ገለ እናበልካ ዝኾነ ይኹን ፖለቲካዊ ፕሮግራም ዘይብሎም ግን ኣብ ኤርትራ ለውጢ ንክገብሩ ጸቕጢ ዝገብሩ ከዓ ንበይኖም እዮም። እዚ ብዝተፈላለየ ደረጃታት ውዳቤታት ከም ዘሎ ዘይምዝንጋዕ። ኣነ ኩሉ ግዜ ጸቕጢ ዝገብር እየ፣ ጸቕጢ ከዓ እደሊ እየ ኢለዮም እየ። ቅድሚ ሕጂ ሕድሪ ጀጋኑና ዝነበረ ንኣብነት ናተይ ርክብ ምስኦም ከምኡ ጸቕጢ ንግበር እየ ዝብል ነይሩ። ሕዚ ናተይ ጽሑፋት ሕጂ እውን ጸቕጢ ንግበር እየ። ኣብ ኣኼባታት ተዳ ኮይኑ ክሳተፍ እየ፣ ወላ ሕጂ እውን ክሳተፍ እየ። ዝኾነ ይኹን እዚ ተዳ ኢልኒ ናይ ተቃውሞ ኣኼባታት ተዳ ኤርትራውያን እዮም፣ ኣሕዋተይ እዮም፣ ኣሕዋተይ እዮም፣ ጸላእተይ ኣይኮኑን እዚኣቶም። ኣብ ናይ ህግደፍ ተዳ ኮይኖም ጸላእተይ ኣይኮኑን፣ ኤርትራውያን እዮም። እዚ ጠፊኡ ስለ ዘሎ እዩ ኣብ ኤርትራ ኮለል ንብል ዘለና። እታ ፍታሕ ናትና ከዓ እዚኣ እያ። ክንዲ መን እዩ ኣኪብዎ ዘሎ፣ ናይ መን እዮም ነተኩር፣ እንታይ እዩ እቲ ዛዕባ ኢልና ክነተኩር ክንክእል ኣለና። ኣብዚኣ ኣብቲ ዛዕባታት፣ ኣብቲ ዝበሃል ዘሎ ኣጀንዳታት፣ ኣብቲ ክፍታሕ ዘለዎ ሽግራት ኣብኡ ኣድህቦ እንተ ደኣ ዘይጌርና፣ ኩሉ ግዜ ናይ መን ሰልፊ እዩ፣ ናይ መን ሰልፊ ሒዙ ኣሎ፣ ናይ መን መስርሕ ሒዙ ኣሎ፣ በዚታት እንተ ደኣ ክንሕዞ ኮይንና፣ በፍጹም ኣብ ክልተ ታባታት ኮይንና ልክዕ እዚ ናይ ቀደም ውግእ ብጓንዴን ኣብ ዓሸራን ጌርካ ጠቐሽ ትብሎ ከምኡ ዓይነት ክንገብር ኢና። ፀሓይ ተወዲእና ገለ መለታት መወዳእታ ኮልቦዲሶ ኣሎ ሒዝና ሓንቲ ከይገበርና ክኸይድ እዩ። ግዜ ከዓ ጉዕዞ ኣየቋርፅን እዩ፣ ጉዕዞ ይኸይድ እዩ። ናልኮ ኦልሬዲ 20 years ጌርና ኣለና። ኣብቲ ሕቶ ክምለስ ፖለቲካዊ ውዳቤ ሳይንስ እዩ፣ ኣርትስ እዩ፣ ስነ ጥበብ እዩ። ስለዚ ኣነ ኣብኡ ኣይኣተኹን ዘለኹ። ኣነ ኩሉ ግዜ ኣብ ሓደ ወገን እንተ ደኣ ኣትየ ኩሉ ግዜ ኣብኡ ክስመር እየ። ከም ድለ ከም ነፃ ኮይነ ሲ ንሃገረይ ሎሚ ኣብዚ መድረክ እዚ እዚ ይሓይሽ፣ ኣብዚ መድረክ እዚ እዚ ይሓይሽ እናበልኩ ክገልፅ ኣይክእልን እዩ። ንኣብነት ኩሉ መንግስቲ ናይ ኤርትራ ዝገብሮ ኔጋቲቭ እዩ ወይ ከዓ ኣሉታዊ እዩ ዝብሉ ሰባት ኣለዉ። ኩሉ መንግስቲ ናይ ኤርትራ ድማ እቲ ኣሉታዊ ጎኒ ናቱ ንዕኡ ኣልጊስና ከም ትካል መጠን ክነቐፅሎ ኣለና ዝብሉ ኣለዉ። እንታይ ፀገም ኣለዎ? ካልእ ፍታሕ እንተዝህልዎም እኮ እዚ ኣይምባልናን ነይርና። ካልእ ፍታሕ ዘይሓዙ እታ ናተይ ሞር ሪዘነብል እያ። እታ ናተይ ዝበዝሕ ሰብ ዝሰማምዓላ እያ። መንግስቲ ኤርትራ ሕጂ እውን ፀላኢና ኣይኮነን። ፀላኢና ዝኸውን ኣብ ናይ መወዳእታ ንሕና ናብ ዝሓሸ መድረክ በቃ ይኣኽለና እዩ። በቃ ናብ ዝሓሸ ህዝቢ ማእኸሉ ዝገበረ ፖለቲካዊ መስርሕ ክቕፅል ኣለዎ። ናብ ሓቂ ኣብ ወሳኒት መድረክ ኢና በፂሕና ዘለና። ህዝቢ ዘይመረፆ መንግስቲ ብሓይሉ እንድሕር ቅፅል ኣልዩስ ፀላኢ ንህዝቢ ኤርትራ ኣይኮነን? ስለዚ ህዝቢ ኤርትራ ን20 ዓመታት ዝተመነዮን ዝሓተተሉን ኣብ ኩሉ ኣኼባታት ናይ ህግደፍ እዚ ሕቶታት እዚ ይመፅእ እዩ። ኣብ ውሽጢ ኤርትራ ይኹን ኣብ ደገ ይኹን ይኣክል ንነዊሕ ዓመታት ዓቕምኩም ገይርኩም ኢኹም። እዛ ሃገርካ ትረማመስ እያ ዘላ፣ መሊሳ ትረማመስ እያ ዘላ። ዓቕሚ እትውሉ ህዝቢ ኤርትራ ክሳብ ሎሚ ህዝቢ ኤርትራ ንመንግስቲ ኤርትራ ናተዩ ኤርትራዊ ጥራይ ስለ ዝኾነ እንደገና ከዓ እቲ ናይ ታሪክ ናይ ብረታዊ ገድልና ገና ኣብ ሓንጎልና ሓድሽ ስለ ዘሎ እንተዘይኮይኑ በቲ ኣሰራርሓ እንተዳሪእክዮ መንግስትን ህዝብን ክበሃል ሰምዕ ይኹን መንግስትን ህዝብን ኤርትራ፣ መንግስትን ህዝብን ኤርትራ። ህዝቢ ኤርትራ ሲ ኣብ መንግስቲ ኤርትራ ርኢናዮ ንፈልጥ፣ ዝግበር ውሳኔታት ርኢናዮ ንፈልጥ፣ ኣብ ኣተገባብራ ናይቲ ውሳኔታት ርኢናዮ ንፈልጥ ኣይኮነን። ህዝቢ ኤርትራ ሲ እቲ ናይ ሚኒስተራት ቤት ምክሪ ዝበሃል ድዩ ዋላ ናይ ሚኒስተራት ባይቶ ድዩ ዋላ ገለ ዝበሃል እውን ብሓቂ ተባዕ ዝኾነ ተሪር ዝኾነ ምጉትን ዘተን ዘሕለፈሉን ምክሪ ዝሃበሉን ውሳኔታት ድዩ? ኣይኮነን። ስለዚ ኣብታ ናትካ ሕቶ ክመፅእ እቲ መንግስቲ ብምንታይ ከም ዝመፀ ናብ ምንታይ ከም ዝነበረን ክሳብ ሕጂ ኩላትና ንፈልጦ ኢና። ኣነ ናተይ መግለፂ ነይሩ፣ ንኣብነት ኣብ ዝሓለፈ ሓቲትክን ነርኪ፣ ኣነ ኢለ ነይረ እዚ ከም ኖርማል መንግስቲ ክንገልፆ ኣይንኽእል ኢና። ገና ኤርትራ ሲ ሓርነታዊ ጉዕዞኣ ዘይወደአት ሃገር እያ ዘላ፣ ክትውዳእ ኣለዋ ኢለኪ። እቲ ዘሎ ሓቂ ድማ ንሱ እዩ። ኣብቲ ሕቶ ክምለስ ግን ኣብቲ ናይ ውዳቤታት ትብልዮ ዝነበርኪ እንታይ ይገብር ኣሎ ኤርትራዊ ትብልዮ ዝነበርኪ፣ ኣነ ይመስለኒ ክሳብ ሕጂ ነዚ ውዳቤታት ሒዝዎ ዝነበረ ናይ ግዜ ቃልሲ ማይንድሴት ዘለዎ ወለዶ እዩ። ሰውራ ኣለካ ኢልካ ደጀን ጌርካ ብረታዊ ቃልሲ ንመንግስቲ ንምግምጣል ገለ ዓይነት ኣተሓሳስባ ዘለዎ ጉጅለ እዩ። ኩሎም እንተ ኢሳያስ 30 ዓመት ኣብ ስልጣን ገይሩ፣ እቶም መራሕቲ ናይ ተቃውሞ እውን 30 ዓመት ከምኡ በኺዖም ኣለዉ። ዋላ ሓንቲ ንኢሳያስ 30 ዓመት ጌርካ ኢሎም ታሽሙ ክኸስዎ ኣይክእሉን። ብምሉኦም እቶም ሓለፍቲ ናይቶም ውድባት ዘለዉ ማለት እዩ። ኢሳያስ በኺዑ እዩ፣ እሳቶም በኺዖም እዮም። ነዚ ክስበር እንተ ኮይኑ ናይ ሓቂ ሓድሽ ኣተሓሳስባ፣ ሓድሽ ኣመለኻኽታ ክመፅእ ኣለዎ። ኣብ ውዳቤታት ሓድሽ ኣተሓሳስባ፣ እንታይ ዝሓሸ ስማርት ዝኾነ ውዳቤታት ሰብ ክመያየጠሉ ክኽእል ኣለዎ። ኩሉ ግዜ ድማ ታርጌት ናትና ውሽጢ ኤርትራ ክኸውን ኣለዎ። መንእሰያት ናይ ኤርትራ ክኾኑ ኣለዎ። ገዳይም ተጋደልቲ ናይ ሓቂ ሎሚ እናኣረጉ እዮም ዝኸዱ ዘለዉ። እዚ ሃገር ኣብ ምንታይ ኢና ክንገድፋ? እዚ ህዝቢ ኣብ ምንታይ ኢና ክንገድፎ? ከምዚ ኢልና ዲና ክንገድፎ? ኢሎም ናይ ሓቂ እዮም። እዚ ሓሳባት ኣነ ንስኽን ድቃስ ዝኸልኣና ዘሎ ኣብ ኤርትራ እውን ድቃስ ከሊእዎ ኣሎ። እዚ ከዓ ንረብሓ ሃገር እዩ። ንኢሳያስ ታርጌት ዝገበረ ኣይኮነን፣ ንህግድፍ ታርጌት ዝገበረ ኣይኮነን። ኣነ ዝብሎ ዘለኹ ንኢሳያስን ህግድፍን ግዘ ነይርኩም፣ ዕድል ነይርኩም፣ 2 ዓመት ሒዝኩሞ ነዛ ሃገር ሓፍ ክተብልዋ፣ ነዚ ህዝቢ ክተረጋግዎ፣ መኣዝን ነቲ ዝመፅእ ዘሎ መኣዝን ከዓ ነበይ ኢና ንዝብል ከዓ ኣመታት ክትህብዎ ክትጀማምሩ ዕድል ነይርኩም። ዋላ ሓንቲ ብዛዕባ እዚ ዝተገብረ የለን። ዝተገብረ ጥራይ ዘይኮነሲ ሓንቲ መዓልቲ ፕረሲደንት ኢሳያስ፣ ምክንያቱ እቲ ዝዛረብ ሓደ ሰብ እዩ ኣብ ኤርትራ። እቲ ናይ ምዝራብ መሰል ዘለዎ ኣብ ኤርትራ ሓደ ሰብ እዩ፣ ንሱ ድማ ፕረሲደንት ኢሳያስ እዩ። ካሊእ ንከምዚ ዓይነት ሕቶታት ኣልዒሉ ክዛረብ ኣይክእልን እዩ። ዝኾነ ዋላ ሚኒስተር ይኹን ኣብ ኣኼባ ሓቲትካዮ ርእሱ ኣቕኒዑ ከምዚ መልሲ ክህበካ ዝኽእል የለን። ርእሱ ኣቕኒዑ ሲ ናይ 97 ቅዋም መይቱ እዩ ክብል ዝኽእል ሰብ የለን። ኢሳያስ ጥራይ እዩ ከምኡ ክብል ዝኽእል። ርእሱ ኣቕኒዑ ንኺድ ጥራይ ንቕድሚት ግደፎ፣ እዚ ዲሞክራሲ ኣየድልየናን ገለ ገለ ኢሉ ክዛረብ ዝኽእል ኢሳያስ ጥራይ እዩ። ስለዚ እንታይ ኢና ንብል ዘለና? እዚ ናይ ኩሉ ኤርትራዊ ሕጂ እውን እዚ ናይ ተቃውሞ ኣይኮነን፣ ናይ ህግደፍ ኣይኮነን። እዚ ሃገር እዚኣ እዚ ናይ ገድሊ ወለዶ ነዊሕ ገይሩ እዩ ምእራጉ እዩ ዘሎ። ናይ ብሓቂ ናብ ሓድሽ ቀዳማይ ነገር ልክዕ ከምቲ ዕላማ ዝነበረ ስውኣትና ዝሰውሉ ህዝቢ ኤርትራ ቅዋማዊ ዝኾነ መንግስቲ ክምስርት ኣለዎ። ንሱ ዝቆፃፀሮ መንግስቲ ክምስርት ኣለዎ። እዚ ድማ ንሕና ከለና እዚ ግዜ እዚ ክግበር ዘለዎ እንተዘይኮይኑ ከምቲ ጸዓዱ ዝብሎ kick in the can down the road ዝብሎ ወይ ከዓ ቅድሚኻ ዝጸንሓካ ሓደ ታኒካ ቅልዕ ተብሎ ቅድሚት እቲ ጽርግያ ዝጸንሓካ እንደገና ተቆልዖ። እቲ ፕሮብሌም ከዓ ከምኡ እዩ ዘሎ ኣብ ኤርትራ እናተኣኻኸበ እዩ ዝመፅእ ዘሎ። ይኽእል ድዩ እዚ መንግስቲ ገለ ዝበልክዮ ወሳኒ። I think ዋላ በቲ ኣባላት ናይቲ መንግስቲ እውን እቲ ክትዓት ኣብ ፅቡቅ ከም ዘሎ ናብ ወሳኒ መድረክ በፂሑ ከም ዘሎ ኣነ ይስምዓኒ እዩ ዘሎ። ኣነ ከዓ ከም ኤርትራዊ ከም ዝኾነ ይኹን ዜጋ ከዘኻኽርን ፀቕጢ I don't know ናተይ ይሰምዑን ድዮም ኣይሰምዑንን ናቶም ጉዳይ እዩ። ግን ኣነ at least ናይ ሕልና ዕርፍቲ ኣለኒ ከምኡ ምግባር ማለት እዩ። ዝኾነ እታ ናይ ውዳቤታት ብከምኡ ምኻዳ እንታይ ማለት እዩ? ሓድሽ ኣተሓሳስባ፣ ሓድሽ ማይንድሴት ክመፅእ ኣለዎ። በቃ እዚ ናይ ገድሊ ወለዶ እቲ ውዳቤታታት ናቱ ኣዝዩ ተመሳሳላይ እዩ። በቃ ሕራይ ሕራይ ኦኬ፣ እሰይና እንደጋግማ ዘለና። የቐንየለይ ኣቶ መሓሙድ። ኣብ ኣይና ዘለና ግን ካብቲ ቅድሚ ሕጂ ተልዕሎ ዝነበርካ ነጥቢ እውን ቀጥታዊ ስግኣት ናይ ኤርትራ ወያነ ዝበሃል ጉጅለ ስለ ዘሎ እዚ ቀዳምነት ክእለ ኣለዎ ድብል ጎስጓስ እውን ነይሩካ። ቀይርካ ዲኻ ዋላ ከምኡ እዩ ርእይቶኻ? ጽቡቕ ሕቶ እያ ንሳ እውን። ሓደ ካብቲ ንመርገጺታት ናተይ ናይዚ 2 ዓመት ገዚእዎ ዝነበረ ናይዚ ናይ ወያነ፣ ወያነ ኣነ ኩሉ ግዜ ኣብ ጽሑፋት ናተይ የስምረሉ እየ። ኣነ ምስ ወያነ ምስቲ ውድብ ጽልኢ የብለይን። ማለት ምሳና ዝሰርሑ ዝነበሩ ሰባት እዮም። ምስቲ ታሪኻዊ ውድብ at least እቲ ክሳብ ግዜ ናጽነት ብሓባር ዝሰርሓና ወያነ ሓርነት ትግራይ ምስ ህዝቢ ትግራይ ዝኾነ ይኹን ጽልኢ የብለይን። ወያነ ናይ ህዝቢ ትግራይ ምዃኑ ምን እየ ኣብቲ መጀመርያ ብእንግሊዝኛ ዝጸሓፍኮ ሰለስተ ገለ ዝኾነ ዓንቀጻት ነይሩ፣ ኣብ መስከረም እውን ኣለዉ። እንታይ ኢለ ነይረ? ዋላ ብትግርኛ እውን መስለኒ ደጊመ እንደገና። እንተ ደኣ ናይ ብሓቂ ነባሪ ዝኾነ ፍታሕ ክመጽእ፣ ዋላ ቪድዮ እውን ኣላ መስለኒ፣ ነባሪ ዝኾነ ፍታሕ ክመጽእ እንተ ደኣ ኮይኑ ህዝባዊ ወያነ ሓርነት ትግራይን ህዝባዊ ግንባርን ወይ ድማ ህግድፍን ክራኸቡ ንዓይ ብሓቂ ዝሓለፈ ቅርሕንትታትን ካልእን ንጎኒ ገዲፎም ሓድሽ መድረኽ ክጅምሩ ኣለዎም፣ ክዘራረቡ ኣለዎም፣ ሰላም ክገብሩ ኣለዎም። ንሳቶም ሰላም ከይገበሩ እቲ መስርሕ ሰላም ዝበሃል ዘሎ ወይ እቲ ናይ ቢንዶ፣ ኣነ ባይዘወይ ኩሉ ግዜ ምስ ኢትዮጵያ ኣብ ዝግበር ዝምድናታት ሰብ ብዙሕ ክብል ይኽእል እዩ። ተቐዳምነት ህዝቢ ኤርትራ ዝፅበዮ ዘሎ እቲ ናይ ዶብ ጉዳይ እዩ። ስለዚ እዚ ነይሩ እቲ ናተይ ታሽሙ። ድሕሪኡ ወያነ ብዙሕ መግለፂታት ገይሮም፣ ልክዕ እቲ ናይ ስምምዕ ናይ ኣልጀሪስን ቢን ዶባትን ዝቃወም ዝፃረር ዝመስል መርገፂታት ገይሮም፣ ብዙሕ ነዚ ንሓድነት ናይ ኤርትራ ዝፈታትን ዲጂታል ወያነ ገልሚታት ጀሚሮም። ስለዚ ተቐዳሚቲ ዓመት ኣነ ኣብቲ ንዲጂታል ወያነ ዝቃወም ዝነበረ ግንባር እየ ነይረ። ዳርጋ ኩሉ ናተይ ፀዓት እቲ ወያነ ኣንፃር ህዝቢ ኤርትራ ብዝተፈላለየ ሶፍት ዝኾነ ወይ ድማ ልስሉስ ዝኾነ ኣገባባት እናተጠቐሙ ሓድነት ናይ ህዝቢ ኤርትራ ንምልሕላሕን ንኤርትራ ብውሽጣ ቆንቁና ረማዕ ከም ትብል ንምግባራን ዝግበር ዝነበረ ኣነ ንዑ ቃወሞ እየ ነይረ፣ ከምኡ እየ ነይረ። ሕጂ ከመይ እዩ ዘሎ ከለኹ ኣነ ወያነ ክሳብ ሕጂ ክሳብ እዛ ናይ ኤርትራን ናይ ኢትዮጵያን ጉዳይ በቲ ሕጋዊ መደምደምትኡ፣ ሪመምበር እቲ ናይ ዶባት ጉዳይ ተኸሊሉ እዩ። ውድብ ሕቡራት ሃገራት እቲ መስመር ኣነፂርዎ እዩ፣ ኣብ ካርታ ኣስፊርዎ እዩ። እዚ ናይ መወዳእታ ኢሉ እዩ። ካብዚኣ ሲ ምንቕ ምባል የላን ብወገነይ ማለት እዩ። ነዚ ዝቃወም ከዓ ወያነ ይኹን ካልእ ሓይሊ ይኹን ኣነ ክቃወሞ እየ ክሳብ ሕጂ። ምስኡ ተፀጊዕና ኣብ ንኤርትራ ዋላ 10 ግዜ ኢሳያስ ፀላኢ ናይ ኤርትራ ኢልካ ኣቐምጦ፣ ንሓደ ፀላኢ ናይ ኤርትራ ክትኣሊ ኢልካ ምስ ካልእ ፀላኢ ናይ ኤርትራ ምምሕዛው ብዘይካ በለስ ካልእ ትርጉም እዩ። ምክንያቱ ክልቲኦም ፀላእቲ እዮም ዋላ ሓንቲ። ስለዚ ክምልሰልኪ ብቐጥታ ክሳብ ሕጂ ኣነ ብናተይ ኣረዳድኣ ማለት እዩ፣ እቲ ቀንዲ ናይ ፀላኢ ናይ ኤርትራ ኣብዚ ግዜ እዚ ስቲል ወያነ ምዃኑ እዩ። ካሊእ ወያነ ግን ከም ቀደሙ የለን። እቲ ናይ ምግባር ዓቕሙ ተዳኺሙ እዩ። ብወታደራዊ ዓይነት እውን ንኤርትራ ዘስግእ ኣይኮነን ኣብዚ ግዜ እዚ። ስለዚ ንሱ ከዓ ከም ምኽንያት ክቐርብ የብሉን እብሎም ኣለኹ ነቶም ሓደ ክልተ ንመንግስትን ንህግድፍን ወኪሎም ኣብዚ ሶሻል ሜድያ ዝግዕሩ ዘለዉ። እዚ ሲ ነቲ ኣብ ውሽጥና ክንገብሮ እንኽእል ምምሕያሽ፣ ምቅያር፣ ለውጢ ንዑ ዝገትእ ኣይኮነን። ኤርትራውያን ንሕብሮም ዓቕምታት ንኤርትራውያን እንተ ደኣ ኣሕቢርና፣ ኣብታ ፅሕፍተይ ኢለ ኣለኹ፣ ኣብ ዝተፈላለዩ ግንባራት ወፊርና ክንስዕር ንኽእል ኢና። እንተ ደኣ ንሓደ ሰብ ንበይኑ ዝገብሮ ኮይኑ እንተ ኣበይ ከርክበሉ እዩ? ሶ ክሳይ እኮ ዘለታ። ስለዚ እቲ ኣብ ዓዲ ሃሎ ድዩ ዋላ ኣብቲ ቤተ መንግስቲ ተሸጊጡ ዘሎ ናይ ውሳነ ናይ ባርን ናይ ምትሕልላፍን ማሽነሪ ወይ መሺን ክዝርጋሕ ኣለዎ። ክዝርጋሕ እንተ ኮይኑ ድማ ብሓደ መስተጋገሪ መድረክ ክሓልፍ ኣለዎ። ድሕሪ ናብ ህዝባዊ ዋንነት ዘለዎ ስርዓተ ፖለቲካ ክንሰግር ኣለና። ሕራይ መሓሙድ፣ ሎሚ እዚ ሰማዒና ይፅመመናን እዩ። ከምቲ ቀደም ከም ድላይካ ነዊሕ ምዝራብ የለን እሞ ሶሪ ይኮልፈካ እንተለይ ተሓዘለይ። It's okay. No problem. ብሓፈሽኡ ኣብዚ መስርሕ ሰላም ኤርትራን ኢትዮጵያን መን ከሲቡ መን ከሲሩ ወይ ብዛዕባኡ ዘለካ ሓፂር ገምጋም። ሎሚ ፅቡቃት ሕቶታት እዩ ከተምፅእ ዘሎ። ዶክተር ኣሕመድ እዩ ዝኸስብ ዘሎ ክሳብ ሕጂ ብሕሳብ ናይ ኤርትራ ብሕፅር ዝበለ ክነግረኪ። ክሳብ ሕጂ ፕሬዚደንት ኢሳያስ ክገብሮ ዝፀንሐ ንውሽጣዊ ዘቤታዊ ኩነታት ናይ ኤርትራ፣ ፖለቲካዊ ኩነታት ናይ ኤርትራ ይኹን ቁጠባዊ ይኹን ማሕበራዊ ይኹን ዝተተንከፈ ዋላ ሓንቲ የለን። ስለዚ ኩሉ እዚ ጉያ ጉያታት ዝበሃል ዘሎ ዶክተር ኣብይ ኣሕመድ ናይ ብሓቂ ተጠቒሙሉ እዩ ኢሳያስ። ምስ ሃገራት ወሽመጥ ዓረብ ኣራኺቡ ኣላልይዎ፣ ምስ ናይ ግብፅን ናይ ኢትዮጵያን ዘሎ ዋጢጥ ኣብኡ እውን ሓገዛት ትገብረሉ ኣሎ። ምስ ናይ ሱዳን ዘሎ ኩነታት ኣብኡ እውን ከምኡ፣ ምስ ናይ ሶማልያ ድዩ ምስ ናይ ገለ ብምሉእ ኣብ ውሽጣዊ ኩነታት ናይ ኢትዮጵያ ኣብ ምርግጋእ ይኹን እዚ ዶክተር ኣብይ ኣሕመድ ብቐስታ ሰራውር ናይ ወያኔ በታቲኹ ገለ ስልጣን ንክሕዝ ኣብ ምግባር ይኹን እቲ ናይ ብልፅግና ፓርቲ ዝበዝሑ ኣባላት ብልፅግና ፓርቲ ዶክተር ኣብይ ኣሕመድ ንኤርትራ ሲ ናብ ኢትዮጵያ ከም ዝመለሳ ወይ ድማ ዋላ ዶባታ ሒዛ እንከላ ጓል ኢትዮጵያ ኮይና ክትቅፅል ከም ዝገበራ ዝኣምኑ ዓይነት ሰባት እዮም እቶም ኣብቲ ከባቢ ዘለዉ። ብፍላይ እቲ ኣብ ዓንዲ ኢትዮጵያ ወይ ሞት ኢሉ ኣብ ሓደ ኢትዮጵያ ዝኣምን ሰብ ማለት እዩ። ክሳብ ሕጂ ከምኡ እዩ። ዶክተር ኣሕመድ ንገዛ ርእሱ ኣብ ዝተፈላለየ ዘረባታት ይዛረቡ እዩ። እቲ ኣንፈታት ይህቦም እዩ፣ ከምኡ ዓይነት ኣንፈታት። ስለዚ ውሽጢ ኤርትራ ዝተገብረ ዋላ ሓንቲ የለን። ስለዚ መን ከሲቡ? ዶክተር ኣብይ ኣሕመድ እዩ ከሲቡ። ኢትዮጵያ ክብል ኣይክእልን እዩ፣ ምክንያቱ ናይ ነይቲ ኢትዮጵያ ዝዛረብ ኣለኹ ስለ ዘይፈልጥ ጥራይ ኣነ እንታይ ክብል ይኽእል? ዶክተር ኣብይ ኣሕመድ እዩ ከሲቡ ክብለኪ ደሊ። የቐንየለይ ኣቶ መሓሙድ። ንሱ እዩ ከዓ ዝሕርቐኒ ዘሎ። ሓረጉ ሓብተይ ብድሕሪ እዚ 2 ዓመት። ከም ግምተይ ዓብዪ ትፅቢት ነይሩካ ኣብዚ ዝሓለፈ መስርሕ ሰላም ምስ ተጀመረስ ለውጢ ክገብር ስርዓት ናይ ኤርትራ ኣይቀበፅካዮን ነይርካ። ስለዚ ሕጂ ዝቐበፅካያ ትመስል ኣለኻ እሞኒ እቲ ብሓ መወዳእታ ሓፂር ክትብሎ ትደሊ ነቲ ኤርትራዊ ባህጊ ክረጋገጽ እንተኾይኑ ኩሉ ኤርትራዊ ክገብሮ ኣለዎ ትብሎ ናይ መወዳእታ ዕድል ክበካ። ሲሪየስ ክንከውን ኣለና፣ ናይ ሓቂ ብዕቱብነት ክንሪኦ ኣለና ነዚ ጉዳያት እዚ ንኩላትና ዝትንክፍ እዩ። እቲ ሓደ ኣነ ሎሚ ነዞም ኣብ ተቃውሞ ዘሎ እምነት ምስ ህግድፍ ኮይነ ነዞም ኩሎም ኣብ ተቃውሞ ዘለዉ ገሊለ ዝሃንፃ ኤርትራ ኤርትራ ኣይኮነትን። ወይ ድማ ኣብ ተቃውሞ ሃልየ ስልጣን ተታሒዘ ነዞም ኩሎም ህግድፍ ጥራይ ዘይኮነስ፣ anyway፣ እስቲ ኩሉ by the way ደጋፊ መንግስቲ ዝበሃል ህግድፍ ኣይኮነን። ኩሎም ኣባላት ህግድፍ ከዓ ሕጉሳት እዮም ማለት። ስለዚ እዚ ክንሪኦ ኣለና። ነዚ ሲ ልቦና ክንገብር ኣለና ኩላትና። ዋላ እቶም ተቃወምቲ ስልጣን ምስ ሓዙ ነዞም ኩሎም ደገፍቲ መንግስቲ ዝብሉ ዝነበሩ ወይ ስቕ ኢሎም ዘለዉ ንዖም ገሊፎም ከምዚ ናይ ፖል ፖት ኣብ ካምቦድያ ዝገበሮ ከምኡ ገብሩ እዮም ዝብል ገምጋም የብለይን። ጌጋ እዩ ኻኹም። መወዳእታ ምፅብፃብ ተደመፂና ብዙሕ ንፀባፀቦ ነገራት ኣሎ፣ ግን ኣተኩሮ ናትና በስ ኣብ ሓናፂ ዝኾነ ፅምዶ እንታይ ክግበር ይከኣል ኣብ ምባል እዩ። እታ ፀገም ዘላ ግን ኩላትና ማለት ተረዲእና ዘሎ ኣብዚ ግዜ እዚ ኣነ ከም ዝርዳእኒ መንግስቲ ኤርትራ ኢልካ ክትዛረብ ኣዝዩ ኣሸጋሪ እዩ። ፕረዚደንት ኢሳያስ ጥራይ እዩ ዘሎ። ህግድፍ ኢልካ ክትዛረብ ኣዝዩ ኣሸጋሪ እዩ። እቲ ህግድፍ ዝበሃል ንገዛ ርእሱ ከም ኦርጋን ከም ውድብ ኣሎ ድዩ የለን? የለን። ዋላ ሓንቲ እቲ ቻርተሩ 94 ዘውፅኦ ኮፍ ኢሉ ኣሎ። ፕሮባብሊ ተረሲዑ እዩ ዝኸውን። ኣብዚ ማሕበራዊ ሚድያታት ኣብኡ ከውፅኦ እውን ገሊኦም መዓት ፀርፀር ዝብሉ ኣለዉ። እቲ ሓጋግ ኣካሉ ፈፃሚ ኣካሉ 26 ዓመት ጉባኤ ገይሩ ኣይፈልጥን እዩ የለን። ብመሰረቱ ሓደ ክሰርሕ ዝኽእል ጥራይ ፋንክሽነሪ ዝኾነ ኔትወርክ እዩ ዘሎ፣ ንስራሕ ዘሳልጥ ጥራይ እንተዘይኮይኑ ከም ውድብ ህይወት ዘለዎ ኣብ ውሽጡ ናይ ውድብ ዜግነት ዝስምዖ ኣባላት ዘለዎም ዲሞክራሲ ዘለዎ ውሽጡ ዳይናሚክ ዝኾነ ውሽጡ ናይ ምእራምን ናይ ምስትኽኻልን ርእሰ ምእራምን ርእሰ ምስትኽኻልን ዓቕሚ ዘለዎ ናይ ርእሰ ምግምጋም ዓቕሚ ዘለዎ ውድብ እዩ ኢልካ ክገልፆ ህግደፍ ኣይከኣልን እዩ። እቲ መንግስቲ ናይ ኤርትራ ንሪኦ ኣለና ኩላትና ፕረዚደንት እዩ። ደርፎር እቲ መንግስቲ ኤርትራ ኣብዚ ግዜ እዚ ፕረዚደንት ኢሳያስ እዩ ኮይኑ ዘሎ፣ ህግደፍ ድማ ፕረዚደንት ኢሳያስ እዩ ኮይኑ ዘሎ። ኣብ መወዳእታ ንሕና ኤርትራውያን ሓንቲ ጥራይ እያ ዘላትና። ቅድሚ ሕጂ ዘይፈተናዮ ነገር ክንፍትን ኣለና። ምክንያቱ ቅድሚ ሕጂ ዝፈተናዮ ዝፈሸለ ምድግጋም ትርጉም የብሉን። ኦኬ፣ ስለዚ የቐንየልና። ህድእ ኢልና ምምኽኻርን ምዝታይን ከድልየና እዩ። ድሓንኩም ወሰላም። የቐንየለይ ኣቶ መሓሙድ። ሽኩራን። ክብረት ይሃበለይ። እዚ ድምፂ ራድዮ ኤረና እዩ። ክቡራት ሰማዕቲ ሬድዮ ኤረና፣ ምስ ኣቶ መሓሙድ ሳልሕ ካብ ሲያትል ሕቡራት መንግስታት ኣሜሪካ ዝገበርክዎ ዘተ ኣብዚ ተወዲኡ ኣሎ። ብኻልእ መደብ ክንራኸብ ኢና። ክሳብ ሽዑ ሰናይ ቅነ።